ናይት። እቲ ኣእምሮ ሰባት ኣናዊጹ ዘሰንብድ ረበሻ ኣውያት ንተኽለ መዓልታዊ መዝሙሩ እዩ። ጎረባብቲ ልዋም ድቃሶም ኣብ ዝጅምሩሉ ሰዓት፣ እቲ ዘይለምድዎ ሃንደበታዊ ኣውያትን ነውጽን ደርጓዕጓዕን ናይ ተኽለ ኣብታ ካንሸሎ ዝነብሩ ስድራ ቤት ብምልኦም የበራብሮም። ኣብ መረረን ምርጋምን ከኣ ኣትዉ። ብፍላይ እተን ከም መሪር ትዕድልተን ዝተቐበልኦ ወላዲቱ ወይዘሮ ርግበ፣ ምስ ነፍሲ ወከፍ ፈኸርኡን ኣውያቱን ኣብ ቃለ ምልልስ ይጽመዳ። ተንገ፣ ውይ! ኤህ፣ ተቐዘፍ። ዕለትካ ትሕጸር ኣታ ርጉም ውላድ። ኣቲ ሰበይቲ ትረማረ እንዶ ኣይትግበሪ። ዓጺኽና ኣብ ደገ ዶሪምና ኣለና። ተስተሕምል ኮይስ። ሕሜትካ ኣደይ። ሕሜትካ ኣደይ። ከላእ ትውለትካ። ነታ ኣሪጉ ዝማሕመሐ ኮቦርታ ተጎልቢበን እናቑዘማ፣ ቀም ከብላ ክጅምራ ከለዋ፣ ማዕጾ ብናህሪ ገምገም ገምገም ኣቢሉ የበራብረን። ተግባሩ ምጽዋር ዝሰኣነ ጎረቤት ውጽእ ኢሉ፣ "ኣታ፣ እንታይ ኢና በዲልናካ እዋን ዘይብሉ ሰላምና ትዘርጎ? እንታይ ትገብር ኣለኻ ኣብዚ ተጋሕቲንካ?" ነታ ውቁባት ከዋኽብቲ ሓዚላ ኣብቲ ባህታ ዝፈጥር ሰማይ ተኾሊዓ ዝነበረት ወርሒ እንዳጠመተ፣ "ወርሒ ይጽሎ። ሰባት ካብ ጸሓይ ዝርከብ ቫይታሚን ጥራይ እዮም ዝግጥሙ። ኣነ ግን ተመራመርቲ ዘይበጽሕዎ ፍሉይ ባና ብርሃን ናይ ወርሒ እየ ዘስተማቕር።" ትም በል ትሩፋ። ምዑግቲ ድምጺ ከይሰምዓልካ ሕጂ ሰላሕ ኢልካ ትድቅስ። እውይ፣ ረብሸ ድየ? ይቕሬታ እሞ በቃ። ዶሪመ ኣለኹ፣ ዶሪመ ኣለኹ። ኣስሓይታን ቁርን እናተገርፈ ኣብታ ዝነበራ ተኾርምዩ መሬት ኣውግሓ። መስተ እዩ ዓለሙ። ብፈተውቱን መዓቱን ተማዒዱ፣ ወርዝዩ ወሃ ተባሂሉ፣ ሰሙን ካብ መስተ እንተተኣልዩ፣ ኣምሳያ ናይቲ ዘቋርጾ ንነብሱ ከሐጉሳ ናይ ታሕጓስ ክልተ ቢራን ዳብል ኣረቅን ይጅምሮ። ብኡ ገይሩ ከኣ ስበሎ። "እንታይ እዩ ሽግርካ መስተ ዘይትገድፍ?" ተባሂሉ ምስ ዝሕተት ከኣ፣ "ሮዛ ውላደይ ከሊኣትኒ፣ ድሕሪ መዛተይ ተሪፈ። ኣነ ተኽለ፣ ኣነ ገንዘብ ብጥማራት ከም ዘይሓዝክዎ፣ ዓኽ!" የዒንቱ ጨምቲሉ፣ ነታ ሳምቡኡ ኣሕሪራ ጽባቐ ከናፍሩን ኣስናኑን ዘበላሸወት ሽጋራ ኣከታቲሉ ብምስሓብ፣ ገበታ ትኪ ንላዕሊ የዕርጎ። እቲ እንኮ ዘይቀብጾ በላይ ዓርኩ፣ ዘረብኡን ተግባሩን ቅጭ እዩ ዝመጾ። ይኸየይ ተኽለ፣ ሮዛ በዲላትኒ እምበኣር ኢልካ። ኣየምሕረልካን ኢታ። ረሲዕካዮ ዲኻ ዛንታ ትማል? ምስላ ደምሲስካ፣ ዋንጫ ክሕደት ዓቲርካ ንእምነታ ዝጠለምካ። ሕጂ ንእስነት ኣብቂዑ ገዲፍካ ምስ ተዓዝረ፣ ዕብዳን መኒካ ንኻልኦት ምስ ሓረየ፣ ስእነትን ሽምግልናን ሓቢሮም ምስ ፈከሩስ፣ ሎሚ ተራእይካ ውላድካ ክትረሩ? ኣብቲ ከቢድ ህሞት ኩቦ ንዝደርበኻላ ጓል ሄዋን፣ ሕጂ ደኣ እንታይ ተረኽበ ልብኻ ዘድዕስ? ግብሪ ትማሊ ክሒድካ ልሳንካ ከተለስልስ። ግዜ እንዶሞ ዓጢቕልካ፣ ሕኒኡ ክመልስ። ውጽኢት ትማሊ እያ ኩነት ሎሚ ትገልጽ ተኽለ። ከይደ ደኣ። ቆልዓ ሰበይቲ ከኣ ጽበዩኒ ኣለዉ። ምሳኻ ምዝራብ ኣብ ዘይሰምዓካ ደብሪ ምምህላል እዩ። ተኽለ፣ ምስታ ኣብ ባር ተወሊዓ ዝነበረ ዜማ ተሰንዩ፣ ኣብቲ ጠራሙዝ መሊኡ ዝነበረ ጣውላ ርእሱ ብምድፋእ ቁዘምኡ ቀጸለ። በዲለያ እየ ርእያ መከራ፣ ሽመይ ምስ ተላዕለ ንብዓት እዩ ዘስዕራ። ለሚናትኒ እንድያ ግርግሪ ጉያ። ኣሕ፣ ወይ ኣነ ብላሽ። መጨበጢ ንዝስእነሉ ሓሳብ ዓኽ መዛዘሚኡ። ሮዛ ወትሩ ስራሕ ቅድሚ ምእታዋ፣ ነታ ብሓገዝ ስድራ ቤታን ፋሕተርተራን ዘዕበየታ ጓል 9 ዓመት ዳናይት ጓላ ትምህርቲ እትያታ፣ ነቶም ዋርድያ ከኣ ከም ቀደማ ከጽንሑላ ሞቕሸሽ ኣዕሙኽ ኣቢላቶም ወጸት። ዳናይት ከይትጠፍኣ ወይ ከኣ ጽርግያ መኪና ከይትሃርማ ኣይኮነን ስግኣታ፣ ወግሐ ጽብሐ ናብ ቤት ትምህርቲ ተመላልሳ። ነታ ሓንሳብ ከም ጽያፍ ዝተፍኣቶ ኣዝዩ ዘጨከነ ኣቦኣ ክረኽባ ስለ ዘይደለየት እያ። ከም ኣመላ ኸኣ 10 ደቂቕ ቅድሚ ምፍዳሳ ኣብ ልዳት ናይቲ ካንሸሎ ተጸጊዓ ጸንሓታ። ኣማዕድያ ዝረኣየታ ዳናይት እንዳጎየየት መጽያ የእዳዋ ተሳሊማ ኣብ ሕቑፋኣ ተጠምጠመት። "ማማ፣ በርዝደይ መዓስ እዩ?" "ጽባሕ ሰንበት። ቶርታ ከስርሓልኪ ሕጂ ብኸተማ ክንእለ ኢና። ሕራይ ዶ እዛ ጓለይ?" "ሕራይ። ንባባኸ ክንዕድሞ ዲና?" ሮዛ ቆለጭ ኢልዋ ብተግሳጽ ጠመተታ። "ስዲ። እንታ ኣዴኺ ኣቦ ኣለኪ ደኣ ኢኺ ዕድምለይ። ውርደተኛ። ሕለፊ ጥራሕ። እሞ ብቐዳማይ ኣብ ትምህርቲ መጺኡ ናይ ስነ ፍልጠት መምህርና ኸኣ ኣቦኺ እዩ፣ ካብ ሕጂ ርኢኽዮ ከይትሃድሚ። ይፈትወኪ እንድዩ ኢሉኒ። ከይሰርቀኪ ስለ ትብላ እያ ቀጻሊ ካብኡ ትሃድም። ባባ ኮላይ ብልጫ ክትወስዲ ከለኺ ፍሉይ ህያብ ክገዝኣልኪ ኢሉ ሕቑፍ ኣቢሉ ስዒሙኒ። ኤህ፣ ምስኪናይ ወደይ ባባ። ናይ ሽዑ ዘዕለላ ምስ መምህር ኣጣዕስዎ እናገለጸ ዝነብዓ ንብዓት ተራእይዋ ብልቢ ደንገጸትሉ። ሮዛ፣ ዋላ እኳ ኣቦኣ ምዃኑ ክትክሕደላ እንተዘይደለየት፣ ነዊሕ ዓመታት ፍቕሪ ኣሕሊፋ ከተብቅዕ፣ እዋን ጥንሲ ዘጋጠማ ክሕደት ዘሕለፈቶ ብስጭት ስለ ዝረኣያ፣ ቶባእ ኢላቶ እያ። ውሉደይ ኢልካ ጥራሕ እመነለይ ኢላቶ ዕጭ ሓንፊፉ ከብቅዕ፣ ሕጂ ጓለይ ክብል ፈጺሙ ይወሓጠላን እዩ። ወረ ሕርቃን ኣይትቋጻጸርን እያ። ዕለተ ልደታ ከተኽብር 10 ሽምዓ ወሊዓ፣ መሓዙታን ደቂ ትምህርታን ዝተዓጀበት ዳናይት፣ ልዕሊ እቲ ክልገሰላ ዝጸንሐ መጽሓፍቲ ካርተሊና፣ ባምቡላ፣ ዓቢ ናይ ልደት ህያባ ብሃንቀውታ ትጽበዮ ዝነበረት፣ ደንጒዋ ውሽጣ እናተረበጸት፣ ሕብስቲ ክትቆርስ የእዳዋ ምስ ለኣኸት፣ ማዕጾ ተዃሕኩሐ። መን ምዃኑ ስለ ዝፈለጠት ድማ፣ ኣብ መንጎ ሓዲጋቶም እንዳጎየየት ከደት። ዘይተጸበየቶን ዘይደለየቶን ጋሻ ውትፍ ዝበላ ሮዛ፣ ብሕርቃንን ብስንባደን "ውጻእ!" በለቶ። ዳናይት ጣልቃ ኣተወት። "ኣቲ ማማ፣ ከምኡ ኣይትበልዮ በጃኺ። ደይ ፈሪሐ እምበር፣ ብቐዳማይ እኮ ኣነ እየ ዓዲመዮ። ሕጂ ኸኣ ኩሉ ነገር ገዲፍኪ።" ዘረባኣ ከይወደአት ተኽለ ብርኪ ሮዛ ወደቐ። "በጃኺ ሮዚ፣ ንዓኺ ዘይኮንኩ ንነብሰይ እየ በዲለያ። ይቕረ በልለይ። ልዕሊ ቂምታኺ ብሕሉፍ ተግባረይ ብሕልናይ ዝሳቐዮ ዘለኹ ዓቢ።" ንብዓቱ በእጋራ እንዳንጠብጠበ ለመና። ሕልና ብሩህ ተስፋ ናይ ዳናይት ምስ ረኣኻ፣ ሕጂ ዲኻ ሕልና ትብለኒ? እቲ ትማል ዝረንዛሕ ነቢዐ ጻማ ፍቕርና ድቂ ካብ ዝረኣኻለይ፣ መብረባ ኩነኒ ውሉድካ ሕቖፈለይ፣ ብሓደ ክንነብር ኪዳን እሰረለይ ክብለካ ከለኹ፣ ሽዑ እዩ ሕልና ክሰርሕ ዝነበሮ። ሕጂ ግን ተስእ፣ ተስእ፣ በታ ዝመጻኻያ ተመለስ። ዝዘራእካዮ ኢኻ ትዓጽድ። ዳናይት ጓሎም ኣብ መንጎ ተቐርቂራ ተነኽኒኻ በኸየት። በጃኺ፣ በጃኺ እቲ ማማ፣ ምሽ መሓርቲ እዮም ዝመሓሩ፣ መሓርቲ እዮም ምሕረት ዝረኽቡ ኢኺ ትብልኒ። ማዕዳኺ ንዓይ ጥራይ ድዩ? ንስኺ ኸ ኣይትትግብርዮን ዲኺ? እንተሰጒግኪ ኸኣ ምስኡ ክኸይድ እየ። ሮዛ፣ በታ ፍቕርና ክትካእ ትምሕጸን ዘላ ፍረ ክልቴና ዳኑ፣ ክልምነኪ በጃኺ። ኣካላቱ ብትሕቲኣ ደፊኡ ክሳዱ ኣንቃዕሪሩ ለመና። ኡፍ። ሽም መርሕ፣ ጥዋፍ ኣብርህ። ስለታ ፍቕሪ ወለዳ ብሂጋ ዝጸምኣቶ ሕንቃቐ ከተርዊ ዝበሃገት ዳናይት፣ ንኽብሪ ናታ ይኹነልካ በቃ። መንኮቡ ደጊፋ ተስኣቶ። ሓጎሳ ዘይተቋጻጸረቶ ጓሎም፣ ኣብ ሕቑፎም ተሸጒጣ ኣእዳዋ ዘርጊሓ ንኽልቲኦም ብምጥባር፣ "ሃፒ በርዝደይ" ኢላ ዘመረት። ነቲ ኩነታት ብኣንክሮ ክዕዘቡ ዝጸንሑ መዛኑኣ ተሰንያ፣ ነታ ዳግማይ ዝተፈጥረትላ ናይ ሓጎስ ዕለት ከኣ ጸንበለቶ። Thank you.